Hello, this is Microphone Media. Please like, subscribe, and share. Thank you. Hello, this is Microphone Media. Please like, subscribe, and share. Thank you. سلام تعنا هذا اللي دحان دوعلكم دحان دحاديركم ملا علم زرلهم سمعتنا سلام نأخذكم يخون زي مايكروفون ميديا أين مايكروفون ميديا حدش تخونكم كعامن قاعد احنا مساهم نالنا ناي كل شعب نمستي ناي زويت سمنا أكال كوينكم كتقصلوا سبسكرايب زي جوركم سبسكرايب جبروا لايكن شيرن غيركم نقصهم عوون بخبرنا عدمكم سمعتنا باركس زي كابلنا أوانا وزخونو بتعامة أجدست زخونو حمشت نبل لنا امبر كاو غزين تلينا ያው ከም ትፈልጥዎ ቪዲዮ ሕፅር እናበልና ስለና ምጽኦ ይምበር ብዙሓት ነገራት እዮም ዝቀያየሩ ዘለው ሻዕ መጨረሻ መሳና ጻኒሕኩም ስምዕዎም ሰማዕተይ አገደስቲ ዝኾኑ ዛዕባ ሱዳን ኤርትራ ትግራይ ግብፂ አሜሪካ ብዙሕ ዝሽፍን እዩ ዘለውና ዜናታት ንሳቶም ተሓሒዝና ኩሎም ናባኻትኩም ክነብሎም ኢና ببنشانغول غومز حيال زخونه لعن تحتن يقبر الله عبي احمد كبت تصوراتي اتخم زلو نغيرناكم هنا سودانن ايرتران ون هز مخارالو نغرالو ناي ايتاماجور شوم ناي كلتيوم زترازرارب لولو زعبا اباي قدب كعمه سمعتي عبي احمد انتا يقبر كم زنبره ان دونالد ترامب كله بيتشا زرزره بلنا نواخاتكم هنا مسؤولكم هنا حدا بحدا كشع مጨረሻ مسانا صنيحهم سمعوا عبي احمد راح تاسلت أنا يتصنحلين بي زخوانة تخون دكايم يخون عدم يخون بقدبم يخون منم يخون الشيط اللوت زدالي يخون يلو تلعيلو خمزرلو بتعمل بزرع على فرحين كان راعدين كمزرلو حاميمو يخون زغل زولوون النهيو خم تستاوسن تخونكم حدك زي هل ميلي تقفيقو ني يونايتد عرب إماريتس أبو دابي خيدو نتحكم رؤسو تقديدو كاب رؤسو بزح كاوزي دحنا نعيز بحال زي متم نتحقق ويكون كون زارب زلخو جن عبي شجر له وندحر هذه حد زي فوتوغراف انت سالت له وي بفيديو انت رأنت له عبد دحريت رؤسو عبي مطرحت له تطبيحو بغزيو زوصلنا نارت حايم بون كيدو خون يخيل ني خمس الحكمنا انت خيت له ني ميدياتات تصويعو قدم مخيادو ني ኢትዮጵያ ቴሌቪዥን ናይ ክልላት ሚዲያታት تصويعو انتربي يقبر مو لك خم زغور غيركا خون خوص قلمله يزغبر بزح دراما يسرح عبي احمد حنتن فتووم صلوم سمعتي كارستي كوص يدل نبر ناي ميديا تقمو كم عبي احمد زتردو ابزهز اوان يلن جيتاچو ون مقاله مسينا نام حدرنا هالو خونه يلي مقاله زبلا زلخو نام حدرنا هالو جيتاچو ناي ميديا تقمو فريتو ونيرو كلن تن ميدياتات ناي تግራይ ተቋጻጺሩ ናይ ውድብ ሕወሓት ጭራሽ ከይት ሪፖርት ከይትገብሩ ከይተዛረብዎም ኢንተርቪው ከይትገብሩዎም ኢሉ ኩሉ ነገር ዝዛረቡ ዝነበረ ናይ ዓለም ለኸ ማሕበረሰብም ይኹን ተጋሩም ይኹን ኢትዮጵያውያን ይኹን ብተፈላለየ ቋንቋታት እናሃጠቆም ዝዛረብሉ ዝነበሩ ናይ ሚድያ ጥቕሚ ስለ ዝፈልጡ እዮም ሚድያ ብጣዕሚ ኣገዳሲ ዝኾነ ሓበሬታ እዩ ብፍላይ ብዝና ህዚ ዝኒሆ ናይ ሚድያ ቴክኖሎጂታት ሶሻል ሚድያታት ማለት እዩ እና አብይ አሕመድ እቱ ናይ ግብጽ ናይ አሜሪካ መንግስቲ ናይ ደብረጽዮን ናይ ሱዳን መራሒ ናይ ኤርትራ መራሒ ትሪእዎም ኣለኹም ሳቶም ናባኻቶም ክነብሊና ናው ንሕልፍ ሓቢርና ንስማዓዮ ቅድሚ ናፍቱ ሓያል ምድላዋት ብኢትዮጵያ አንፈትም በኤርትራም በትግራይም በሱዳንም ዝካየድ ዘሎ ናይ መጀመርያ ግጥም ክኾነሉ እዩ ኢልካ ዝግመት ዘሎ برايا ديو ويس ببنشانغوليو نسخن نغركم منا سمعتي بتخكل هذه يرحمنا يلنا نسخن نغركم منا جن كدمنا حلافنا عبي احمد هذه انت اي غيرو عب ناي اباي قدب النابله بريزيدنت ترامب ابزرخاو عدل يزارب ينيرو تستاوسن تخونكم من ناي جبص مراحي السيسي صويعو جبصي زدليا نتحت مائية تركب زلا بزح تبديلهم اليوم ناي تفطرها تصقعيو خطقهم اللوم إثيوبيا حقوت زخونا قديبا فرصة تخيلي أنا مبال تيك أري خيدنير يا دونالد ترامب هذا قنت سأتقلي زنيا حانتي تهي الإعلان نزا حالة في خلطة سلا ستورحي حانتي له أي الإعلان سلا قبس أي الإعلان سلا أباي قدب أي الإعلان سلا إثيوبيا أي الإعلان كان معازا جمير يتسوقيلو تستاوسن تخونكم اتو ناي ኢትዮጵያ ናይ ወፃኢ ጉዳይ ሚኒስተር ጌዲዮን ጢሞቴዎስ ናብዚ ናብ ዋሽንግተን ዲሲ መጽዩ ምስቱ ናይ አሜሪካ ናይ ወፃኢ ጉዳይ
ሚኒስተር ንበሎ ብዝናይ ዝዓደኳ ሰክሬታሪ ኦፍ ስቴት ይዝበሃል ተራኺቡ ብዙሕ ነገር ተፈራሪሞም እዩ ተመሊሱ ገዲዮን ጢሞቴዎስ ናብዚ ናብ ዋሽንግተን ምስ ማርኮ ሩቢዮ ናይ ኣሜሪካ ሰክሬታሪ ኦፍ ስቴት ብጣዕሚ ፓወርፉል ዝኾነ ሽሞት እዩ ኣብ ኣሜሪካ ራብዓይ ሰብ እዩ ፕሬዚደንት ንምዃን ፕሬዚደንት ተሞይቱ ምክትሉ እውን እንድሕር ሞይቱ እቲ ናይ ቃል ወሃቢ ናይ ኣፈ ጉባኤ ናይ ኮንግረስ እውን እንድሕር ሓሊፉ ቱ ስቴት ዲፓርትመንት ሰክሬታሪ ኦፍ ስቴት እዩ ዝኸውን ስለዚ ኣብ ራብዓይ ደረጃ ዘሎ ሓያል ስልጣን ዘለዎ እዩ ሰክሬታሪ ኦፍ ስቴት ምስኡ ተራኺቡ እቱን ገዲዮን ጢሞቴዎስ ተፈራሪሞም ነይሮም እዮም እንታይ እያ ትብል ነይራ ግብፂ ሽዑ ግብፂ እሺ ትግድብ ዝተገዲቡ እንሄ ያው ከም ዘይምለስ ፈሊጦም ወለው ክነፍርሶ ኢና እውን ገለ እውን ክብሉ ይኽእሉን ግን ክንደይ ማይ ክልቀቕ ከም ዘለዎ ክንደይ ማይ ክትሓስ ከም ዘለዎ ዝቋፃፀሩ እንካብ ግብፅን እንካብ ሱዳንም እንካብ ኢትዮጵያም ዝተውፃፅኡ ኮሚቴ ክጣየሽ ኣለዎም እናለ ድፊት እያ ትገብር ነይራ ህዝቢ ምሽጥር ዓብይ ኣሕመድ ኣብዚ ኣብ ዋሽንግተን ዲሲ ንገዲዮን ጢሞቴዎስ ልኢኹ ንሱ ተፈራሪሞም ሂቦምዎ እዮም መፅዮም ጥራሕ ደኣ ናስኻ ኣይተሓግዘና ናይ ዓዲ ውሽጢ ኢድኩም ኣይተእትዉ እምበር ንሕና ዝበልኩምና ክንገብር ኢና ጥራሕ እታ ስልጣነይ ትዳፈአኒ ነገር የትግበሩ እምበር ኣባይም ይኹን ግድቡም ይኹን ዝደለኹም ኣፍርስዎ እንተኢልኩምና እውን ክነፍርሶ ኢና እዚ እኳ ክሻዕሽዑ ይበሉን ግን ከምኡ እንተዝብልዎ እውን ከፍርሶ ነይሩ እዩ ዓብይ ኣሕመድ ምክንያቱም ፍርቂ እኮ ቀኒስዎ እዩ መጀመርያ ናብ ግብፂ ከይዱ እኮ 6 ዝነበረ ናብ 4 እኮ ወሪድዎ እዩ ዳርጋ ናብ ፍርቂ ብጣዕሚ ብዙሕ ኪሎዋት ቀኒሱ ናይ ኢትዮጵያ ህዝቢ ብክንደይ መከራዋ እናፀምአ ቦንድ ገዚኡ ዘስርሖ ካብ ሎም ፅባሕ ካብ ዕንጨትን ካብ ኤሌክትሪክ ምቁርራፅን ሓራ ከውፀና ኢሎም ዝነበሩ ዝገደደ እዩ ኮይኑ ህዚ ብጣዕሚ እዩ ከቢሩ 500% ንላዕሊ ወፂኢቱ ዝኽፈል ዋግኡ እዮም ዝብሉና ዘለዎ ወዲ ሰባ ዝነው ሰባት እንኳን ኣብ ካሊእ ክልላት ዘሎ ብደቂቁ ኦን ኦፍ እናኾነ እናጠፍአ እናበርሀ እዩ ዝውዕል ኢሎምዎ ክንደይ ማሽናት ክንደይ ፍሪጃት ክንደይ ቴሌቭዥናት ሓይሉ እናቐነሰ ሓይሉ እናወሰኸ ክንደይ ኣባላሹ እዩ ስለዚ ዓብይ ኣሕመድ እዚ ግዶ ኣይኮነን ታስልጣኑ ግን ህዚ ግብፅን እንተሓቢራ ግብፂ ብዙሕ ኣፅዋራት ንኤርትራ ትህበላ ዝብሎ ዓብይ ኣሕመድ ኢና ንነግረኩም ዘለና እምበር ኣነ እናኣመንኩ ኣይኮንኩን ንቲዲኤፍ እውን ትህብያ ንሱዳን እውን ትህብያ ርክብ እውን ምስ ተፈላለዩ ዓበይቲ ዓድታት ስለ ዘለዋ ምስ ሳውዲ ዓረብያ ካብ ሳውዲ ዓረብያ ምስ ኣሜሪካ እውን ብዝለዓለ ጥብቀት ስለ ዘለዎ ብፍላይ ብትህዝን ፕሬዚደንት ናይ ኣሜሪካ ግርክብ ስለ ዘለዎም ኣጥፍኡን እዩ ኢሉ ነይሩ ግን ንገዲዮን ሰዲዱ ናብዚ ናብ ዋሽንግተን መፅዩ 3 መዓልተውዚ ተቐሚጡ ፈሪሙ እዩ ኸይዱ ተን ተፈራረሙለን ሓንቲት ነገር የተዛረቡን ልክዕ ከምታ ኣብ ኤርትራ በሰመራ ኸይዶም ተፈራሪሞም እንታይ ከም ዝተፈራረሙ ክሻዕ ሕዚ እውን ዘይፍለጥ ዘሎ ኢሳያስ ማነው ዓብይ ኣሕመድ ኣብ ዘድለየ ግዜ ብዛዕባ ዓሰብ ተፈራሪምና ነርና ኢና ብዛዕባ ግዛዕ እናበለ የውፅአን እምበር ብምንታይ ከም ተፈራረሙ ኣይዝረብን ሰብኣይ እዚ ካብ ዝመፅእ ጀሚሩ ምስ ናይ ወፃኢ ዓድታት እንታይ ከም ዝፈረመ ተዛሪቦ ይፈልጥን ንምንታይ ዘገድዶ እውን ስለዘየለ ማለት እዩ ኩሎም ተቆፃፂርዎም ስለ ዝኾነ ማለት እዩ ናይ ዲሞክራሲ መሰል ናይቲ ህዝቢ ሓይሊ ዘይኣምነሉ ስለ ዝኾነ ዓብይ ኣሕመድ ማለት እዩ ስለዚ እንታይ ከም ዝተፈራረመ ኣብዚ ዋሽንግተን ዲሲ ምንም ብጭቆሎም ተዛረብዎ ነገር የለን ንሕና እውን ሓይትና ነርና ናፍቱ ናይ ኣፍሪካ ዴስክ እንታይ እዩ ተዛተይሉ ኢልና ነርና ብዙሕ ነገር ናይ ኢኮኖሚ ምትሕብባር ናይ ሕክምና ናይ ከባቢ ፀጥታ ገለመለ እውን ኣለዎ ገለመለ ኢሎም እዮም ዓፅዮም እና እምበር ዝርዝር ክዛረበ ይደልዩን በዓልቶም ዓዲ ዝመልከቶም ዓድታት እዮም ከውፅዎ ዘለዎም እዮም ኢሎምና ግን ንሕና ሕዚ ረኺብናዮ ዝነና ትማሉ እውን ዶክተር መልኬሳ ዝተዛረቦ ኣባይ ግድብ ሸይጦምዎ እዮም ሕዚ ዓብይ ኣሕመድ እንታይ እናበለ የወረለ መስለኩም ብቶም ሚኒስተራታውቱ ናይ ማይ ሚኒስተር ገይሩ ንሕና ኮሚሽን ንጣይሽ ኩልና ንቋፃፀሮ ንብል ኣለና ንሳቶም ግን ኣይኸውን ይብል ኣለው ፅንሕ ኢሎም ግን ንሳቶም እዮም ክጥይቁና ሪቨርስ ክኸውን እዩ ኢሉ ተዛሪቡ ነይሩ እና ብደንቢ ገይሩ ብቻ በርሂዎ ኣሎ ከድኩምኡ ክሰምዕዎ ትኽእሉ ኢኹም ንሕና ግን ተሓበሬታ ዋናው እዚ ዋሽንግተን ዲሲ ዘሎ ናይ ወፃኢ ጉዳይ ሚኒስተር እውን ሓትና ኢና እቱ ናይ ኣባይ ግድብ ህዚ ዓብይ ኣሕመድ ንግብፂ ከም ድሌት ሃይዎ ኣይ ግብፂ ትዛረብ ህዚ ሓንቲ ነገር ትዛረቦ ነገር የብላ ናይ ኣሜሪካ ብፍላይ ፕሬዚደንት ዶናልድ ትራምፕ ንኢትዮጵያን ንግብፅን ተዓሪቀ
ناي نوبل بيس برايز كوهابن إيو إيلو سلازة أمل زنبرة نعنا بلا نفرار حينيرو أباي قدب نابل إيوز نابل إيزارب نيرو مو عم بني أمريكا جنزف تسرح إيزفل نيرو هزقن كالي إيزارب جاديون تيموتيوس واشنطن دي سي بصيحو خابز ملس جميرو بريزيدنت ترامب سومال علو يفلتن انت تقاقي سلدو لي أنا خمقوتو بدن برجر أرقاقي أسل الزارب ذا اللغو إيو إذي ناركو نافتز غتصل نحلف سمعتي تزغصل مدلاوات وقئيو هذه إتهم ناي تقرأي بانداتات كم تسمع أخموهم بأمهو أسمعناكم منا وقئ خم بباي كم تجمرو نغير من عم بقلسي بدو بتقرأي غيرهم بمفرع تقرأي غيرهم أيام كجمرو توقئ تحاسيبو زولو زوباتات بدن كلتا زوباتات كيرنا هنجمرينا كاو دحارو نسون محدارنا تبا سلام صدتانا خبيرنا كاو مقال خن عطينا مقالونكم غيرنا قال ملي لم تزاريو نرميم بوون كجمهور يقول اليوم هذا كنت عبي مدلاو زغورو زلا عبي احمد اتناي يونايتد عرب اميريتس ببليونز قصر دولارات هيبو سلاز نبره خعطقوم كسلطنوم كل ነገር ነው ቋጣጥርና عبي احمد بحالافነት እዩ هيبو نيرو تناي يونايتد عرب اميريتس ግን كم تسمعهم اب كمروك كم زل حمشي شيلام بتنتنا موصي حمس ملؤ السودان حرخو توص عزيز يو البرهان تناي هزم راح توانا ما راح زنيه مالتي تو انا حزبنا زدقف زحجز مالتي سلازي ازو عقوز ودق زخسرو يونايتد عرب اميريتس يتحقوسلن زناغر زي حدا نغر غفرنبر زخل انفست زغورنالو زخل ገንዘብ ወሲድኩም ካባይና ሃለኹ መሰልጢና የሜና አጥቅና የሜና ሁሉ ነገር ኩድ የም ንሕና ወን ክንሕግዞም ኢና ድሮናት ኩሉ ክንህቢና ኢልካና ነበርካን ንምንታይ ኢኻ ጠጦ ቢልካ ከምዚሉ ንሳቶም ተሸኒፎም ብትንትኖም ሙጽኦም ተሰራዊትና ኢትዮጵያውን ሃዲሙ ካብዶብ ምህዳሙ ቢንቶን ተይቀረ ሰቢርኩም ታድሙ ነርኩም ስለዚህ ነገር ዚን ታይሉ ብጣዕሚ ስለዝደፋፍኡዎ ታንክታት መዳፈዓት ይእትኹም ዘሎ ትማሊ አፕሎድ ዝገበርናልኩም ቪዲዮ لطفنا لكم هنا مدافعات تفعلي رحقات زوقع مدافعات ناب بنشانغول غومز اتي يزلو بعلو هابتو كيروس هذي بامو انترفنت نغورن تلنا تغارو كو تشيطم يم دولار يلا تشيطو يرخان ابير اخا ايرنا نحنا سمعنا ينتليكو حق نتليون اغرب مسلكو انا بنشانغول غومز اندي يمنيهو نسخاون تفلطيخا انا وني فلطي يلني نو بنشانغول غومز مو ኢትዮጵያ ደይኮነን እዩ ትግራይ ኢትዮጵያ እዩ አና ኢትዮጵያ እትብለለኻ ኢትዮጵያ ረዳ አይኮነን ትግራይ ምዕራብ ትግራይ ሓራ ኸውፀሉ ዝቀለለ አካይዳ እዩ እንተይሉ ተአሚኑሉ በንሻንጉልም ይኹን በጋምቤላም ይኹን በዝኾነ ቦታ መጽዩ ከአቱ ይኽእል እዩ አይ እንታይ ከም ዝብል ዘለኹ ይረድአካ አይ ተሸይጦም የመዋት እሱ ዝለኒ ዘላ ንረዳዳ እንዲና አነ እውን ያው ጠፊና ይኮነን ንሱዳን ሓጊዞም ከይዶም እንካብ ሱዳን እውን አባየሮም ኣብ በንሻንጉል እውን አትዮም እዮም ዝኒሄው ሰራዊት ኤርትራም ይኹን አርሚ ሰብዓም ይኹን ናይ ኦላም ይኹን ኣብ በንሻንጉል እዮም ዝኒሄው ይዝብል ነይሩ ስለዚህ በበንሻንጉል እንተመጽዮም ሓደ ተዓባይ ግድብ በብዓ ብጣዕሚ ብቀረባ ርሕቀት እያ ዘላ ታግድብ ካልኣይ ነገር ብኡ እንተ ኣትዮም ብሕቁ ኣትወሎ ማለት እዩ ንዓብዪ ኣሕመድ ንሱ ጽበየ ዝነበረ ብትግራይ ገይሮም ናይ ሰራዊት ኤርትራ ወይ ብዓፋር ገይሮም ናይ ዓፋር ናይ ትግራይ ናይ ኤርትራ ካብኡ ናይ ኣምሓራ እናበለ ኦላውን ተቋጣጽዮም ክመጹን ይኽእሉ እዮም ኢሉ ብ100 ኪሎ ሜትር ርሕቀት ድፍዓት እናኸዓተ እዩ ነይሩ ሕዚ ግን ቤንሻንጉል ጉሙዝ ኣቋሪጾም ብፍርቂ መዓልቲ ኣዲስ ኣበባ ከኣትውዎ ከም ዝኽእሉ ተረዲእዎ ላዕልን ታሕትን እዩ ዝብል ዘሎ ብዙሕ እና ናይ ኢትዮጵያ ማለት ናይ ኤርትራን ናይ ሱዳንን ኢታማጆር ሹማት እውን ርክብ ገይሮም خمايايتو توديو خمزلو هزكو اسمرا خاطي تويل نيرو اتي خون يخيل يو تناي سودان خالي ناي ايغاد وانا صحافي كم تفلطو ورقنه غبيه اورومو يو بعبي احمد تشيمو نسو ناو ناب ايغاد مرحن خون لمينو انتس عزيزو ያው በዚህ ህዝብም ዘዓበይ ዓድም ስለዝኾነ ኢትዮጵያ ብዙሕ ነገር ገይሩ ብቻ ሸይምዎ ኣብ ጅቡቲ ፍትዋና መስሪያ ቤት እናሰርሐ ዘለና ኢጋድ ዋና ጸሓፊ ኮይኑ ወርቅነህ ገበዩ እዩ ከምዚ ጭንቕ እንትብሎ እንተሎ ንይምሱላ ይልእኾ እዩ ትማሊ ናብ ካርቱም ሱዳን ልኢኽዎ ምስ አልቡርሃን ተራኺቡ ነይሩ ወርቅነህ ገበዩ ግን ልመና እዩ ነይሩ ኢሎምዎ
ብዙሕ እኳ ገጽ ገይሩ ኣያዛረቡን እንደውም ሓደ ሰባት እኒ ኾነ ኢሎም ፎቶሾፕ ገይሮም ብኤአይ ሰሪሖም እዮም ምስ ኣልቡርሃን ከም ዘሎ ዘርእይዎ ዘሎ እምበር እንካብቲ ኤርፖርት ኣያዛርበካን ኢሉ ብንእሽተይ ሰብ ታሕተዋይ ኣዛዚ ሰራዊት ናይ ሱዳን ተራኺቡ ንኽምለስ እዩ ተገይሩ ይብሎም እቶም ኢትዮጵያ ኣንፈት ከዓመ ያው ይኸው ብሓደ ተራኺቦም ኣብ ሓደ ገዛ ከፍ ኢሎም የውግዑ ኣለዉ እዮም ኢሎም ብዙሕዚ ግን ናይ ኤአይ ግዜ ስለ ዝኾነ ሓቂ ኣይና እዩ ሓሰት ናይና እዩ ትክክለኛ ፎቶግራፍ ናይ መን እዩ እቲ ናይ ሓሰት ፎቶግራፍ ብኤአይ ተሰርሐ ኣይና እዩ ስለ ዘይፍልጥ ክልቲኡ ሪፖርት ንገብረልኩም ኣለና ማለት እዩ ንሳቶም ዝበልዎ ማለት እዩ هذه نفتنا عفار زلو نخيد سمعتي نصتهم تأكيهم تأخيوا ما تشمع ودي سابع هوتيلنا تقاريو تمو زلو إني ساركان ميخون إني أسف أبراهام يخون إن جيتاتشو قابزي واشنطن درس مسيو حافيرو تواريديو تمليسو حبون النال يقرمكم قدي جيتاتشو نايسف سفي مسف وعوع خبل كستي موقبلو زمعاق لما لا يزدلي ذا قصلون يدليو أبزي واشنطن جن نخلت سومن زاكل مسيس تحابيو نيو يبلنا وأرجس أنيا سلزي كنا سلزي ترى فوتوغراف سلزي تسأله تحابيو يأتي بسرون ويا بي في خوينو سلزي مس بعل سلطان منستري سلزي بحال انتوص انت اللون بخالي موصي يوم زوصو أبزي دالاس إيربورت زرقيو 70 نفرن أبو واشنطن دي سي عامة أبلزو تبهالو هوتيلات أبلزو تبهالو مزنانيا بوتا زخيد زنفره أبزا أنا كلت سومنا بزيات صاني حقن بس ما عندنا ما يتراخذ ناو كونغرس ما عندنا مزج أقعيل سؤال من أي تحتوت ناي وسع قدام منستر بيروتات السرحو زت حتى بوتاز اللوم إن أوزي كعمة خوريوم دقفتنا يزو ناتاتهم زخونو أبزو فيرجينيا كواب زلو حدا خلته مساعتهم تزاريبو 5 ملسين فلتنا زلنا يجي تراجع قصي خسارة يخسروا قوي يخيدو نافي يخيدو تنايك أدم معلتي سلامة وسلف جيرم وازنورونا هذا مسكلة دافاي أورمو ولا يتاخن باتا قال ملا سويهم أبا أنا غير كبيلو تلو تملستويلو يجي تمليسو دحر خلت سمن من قداي انت فتسمه يجي تمليسو خيدو وردتي تواريدو خيدو مالتي زغل ليغن عب النسون جيتاچون تليو كله زنبره ناي امريكا منغستي نمئمانيو نمنتا ام فريحم زنو جبسي سعود عربيا جبسي إيرترا سودان انت حابيرم مخعمم مستناي تግራይ ሰራዊት ኮይኖም مخعم ካው ሓሊፍ خعمم مسفانو ኮይኖም ድሕር መጽዮም ኦላውን مساتم ድሕር ተሓዊሱ ኮይኑ ወፈረሰ እዩ ስለዚህ ንሳተም ዝልወለው በኢትዮጵያ አንፈት ከዓመ ናአና ተሓባቢሮም ከፍርሱና ይብለለው ትና ኢትዮጵያ ህዝብ ከዓመ ብትንትኑ ክወጽ እዩ 130 140 ሚሊዮን ናብ ሚድል ኢስትን ናብ አውሮፓን ናብ አሜሪካ ድረስውን ኩመጽዮም ከሸግሩኩም እዮም ስለዚህ ሰላም ንኽፍጠር ክትሕግዙና ኣለኩም እናወሉ ናፍቶም ኤምባሲታት ተበዲሳ ዘለውን ናብዚ አሜሪካ ድረስ መጽዮም ምስ ቱ ናይ ኢጋድ መራሕውን በይዛኻ ዝደለኻ ይኽን ገብረልካ መሬትውን ወሲኽና ክንበካ ጥራሕ ምስ ናይ ትግራይ ሰራዊት ኮይንካ ኣይትውግአና ጠጠው ክነብል ኢና ዝብል ንሱ ክሰብኽ ይኸይዱ ግን ገጸ ይሃብዎን ዝወርበር ኢሎም ይመሊሶም ወለው ይበሃል ኣለ ሰማዕተ ካልእ ግን ኩሉ ነገር ኣብዚ ኣብ መጨረሻ ክብሎ ዝደሊ ኩሉ ምድላዋት ተወዲ እዩ ብኩሉ ኣንፈት እዩ ዝነግረኩም ዘለኹ ብኢትዮጵያ ኣንፈትም ምድላዋት ወዲ እየ ይብል ኣሎ ዝሓዘ ሒዙ ጋዕገልጦም ሒዙ ምንም ሰራዊት እኳ እንተዘይሃለዎ ሰራዊት ቁጥሪ ክህልዎ ይኽእል 100,000 200,000 ክህሉ ይኽእል ያው 200,000 እንተሃልዮም 200,000 ወይ ክብተኑ እዮም ወይ ክሞቱ እዮም ወይ ኢዶም ክህቡ እዮም ካብ ጥቕሚ ወፃኢ ክኾኑ እዮም ግን ኣጽዋራት ብዙሕ ጋዕገልጠማት ዓዲጉ እዩ ንስኹም እውን ከም ዘይዕዎ ተሉ ርእይዎ እዩ ኣብ ቤንሻንጉል ርእይዎ እዩ ኩሉ ቦታታት ይርኢ ኣሎ ሓራ ክልል እውን ይርኢ ኣሎ ኦሮሚያ እውን ኣብ ሱሉልታ ኣብዚ እኮ እዮም በረና ኣዲስ ኣበባ ኣብዚ ይብል ኣለኹ ኣዲስ ኣበባ ዘለኹ መሲልኒ እኮ እቲ ናይ ኣዲስ ኣበባ በር እኮ እዮም ዝኒሄው እቶም ናይ ኦሮሞ ነፃነት ኣርሚ ስለዚ ኣብ ዝለዓለ ሽግሪ እኒሄ ቀረብ ኣዋንሲ ለውጢ ክመፅእ እዩ ሰማዕተይ ዝሓድሽ ዓመት ዝመፅእ ኣሎ 2019 እንዲ ብሓበሻ ኣቆፃፅራ ብግእዝ ሽዑ ቅድሚ ንሱ ዘመን ምልዋጡ ዓብይ ዓወት ከም ዝመፅእ ምንም ጥርጥር የብልናን እዚ እናዋልኩ ሰማዕተይ ንህዘው እዚ ኣኽለኒ ክሻዕ ዝቕፅል ግዜ ሰላም ደሓን ወዓል ደሓን ትደሩ ቻው